ሰላምን ጥዕናን ንምነየልኩም ተኸታተልቲ ኤሪትሪያን ሚድያ ኔትወርክ። ብእነቕርበልኩም ዘለና ትሕዝቶታት ምናልባት ትዓግቡ ክትህልዉ እናተተስፎና ኢና ንቕጽል ዘሎና። በብእዋኑ ትልግሱልና ዘለኹም ርእይቶታት ኣዚና እናመስገና፣ ሕጂ እውን ርእይቶታትኩም ከይፍለየና ሓደራ ንብል። ንሎሚ እምበኣር ፍልይ ዝበለ ትሕዝቶ እየ ቀሪበልኩም ዘለኹ። መቸም ሰብ ኣብ ዘይመዓልቱ ኣይመውትን እዩ ክበሃል ብዙሕ ግዜ ኢና ንሰምዕ። ሓቂ ኸኣ እዩ። እሞ ምስዚ ብምትእስሳር ሕጂ ዕላሉ ከካፍለና ዓዲምናዮ ዘሎና ወዲ ራጂ እዩ፣ ኑረዲን ራጁ። ሕራይ ወዲ ራጁ፣ ምናልባት ብወዲ ራጁ ኢኻ ዝያዳ ትፍለጥ። ቅድሚ ናብቲ እንዕለሉ ጉዳይ ምስጋርና እስኪ ምስ ተኸታተልቲ ኤሪትሪያን ሚድያ ኔትወርክ ተላለ። ሰላም፣ ኣብ ዘለኹሞ ሰላምን ጥዕናን ቅሳነትን እንዳተመነኹ፣ ብምቕጻል ኣነ ኑረዲን ራጁ ይበሃል፣ ወይ ወዲ ራጁ ማለት እዩ። ወዲ ኣስመራ እየ። ኣስመራ ተወሊደ ዓብየ ኣብ ኣኽርያ ብ75 ዓመተ ምህረት ተወሊደ ማለት እዩ። ካብኡ ኸዓ መቸም ተምሃራይ ትምህርቲ ጀሚረ ኣብ ስምረት ኣኽርያ፣ ካብኡ እውን ንገዛ ኸንሻ፣ ኣይ ሚን፣ ካብ ስምረት ኣኽርያ ኣብ ዝተፈላለየ ብሓፂሩ ቤት ትምህርቲ ተማሂረ። ካብኡ መጨረሻ ኣብ ኢሳቅ ተወልደ መድህን ትምህርተይ ዛዚመ ንሓምሻይ ዙርያ ሃገራዊ ኣገልግሎት ከዓ ወሪደ እየ። እሞ ሕጂ እምበኣር ናብቲ ቀንዲ እንዕለሉ ጉዳይና ክንሰግር፣ ወዲ ራጁ ውፃእ መዓት ክብሉኻ ንሰምዕ ኢና። እስከ እዛ ፍጻሜ እዚኣ ኣዕልለና። መኣስ እዩ ነይሩ እቲ ኩነታት? ሕራይ፣ እዚ ኩነታት 2006 ወርሒ 1 ኣቢሉ እዩ ነይሩ። ኣጋጣሚታት ናይ ቤተሰብ ዝኾነ ውራይ ነይሩና። በዚ ኣጋጣሚ እዚ ነዚ ውራይ ኢልና፣ እቲ ውራይ እውን ኣብ ጊንዳዕ ስለ ዝነበረ፣ ኣብ ጊንዳዕ። እዋን ንጊንዳዕ እንዳወረድና ከለና እዩ እዚ ፍጻሜ እዚ ኣጋጢሙና። ኣብ ሰዓት እዚ ልክዕ ኣብ መንጎ ነፋሲትን ኣብ መንጎ እምባትካላን ዝነበረ እዩ እዚ ጉዳይ እዚ ኣጋጢሙና። እዚ ግዜ እዚ መቸም ኩሉ ግዜ ኣብ ዘይመዓልትኻ ዘጋጥም ነገር የለን። ሓሙሽተ ሰባት ኢና ነርና። እንታይ እዮም? ቤተሰብ እዮም። ሓሙሽተና ቤተሰብ እንዳወረድና ከለና እዩ እዚ ጉዳይ እዚ ኣጋጢሙና። ኩሉ ግዜ ግን እንድሕር ደኣ ዘይመዓልትኻ ኮይኑ ኣይመዓልትኻን እዩ እምበር፣ ሓደ እውን ምሳና ካብ ከረን ዝመፀ ቆልዓ ነይሩ እዩ ምሳና ተሓዊሱ። እዚ ቆልዓ እዚ ንኸይፅምዎ ኢልና ኣብ ጎንና ዝነበረት ሓንቲ መኪና ቆልዑ ዝሓዘት፣ ካብ ናትና ከይፅምዎ ኢልና ናብኣ ኣስጊርና ንዑ ሰዲድና ኢና። ንዑ ካባና ኣውፂና ናብታ ሓንቲ መኪና ኣስጊርናዮ። ብድሕሪኡ ንሕና ጉዕዞና እናቐፀልና ከለና ምስቲ ሙቐት ዝነበረ ኣብ ናይ ጊንዳዕ ኩነታት ገለገለ እስከ እንዳዕረፍና ንኺድ ገለገለ ኢና ተባሂልና። ንሕና ነቶም መርዓውቲ ድዮም ነቶም መርዓውቲ ዝሓዛ መካይን ድየን ወላ ኣብ ድሕሬና ነበራ ቅድሜና ነበራ ንኹለን ሓሊፍና ንሕና ድሕሪት ኢና ተሪፍና ነርና። ንኽገርመኩም ካን ሰለስተ ኣርባዕተ ግዜስ ኣዕሪፍና ኢና ከም ዝዝከረኒ። ብድሕሪኡ ኣጋጣሚ ኮይኑ ኣብ ሓደ ኣንጎሎ ብሳልሳይ ጥወ ስለ ዝነበረ ፍሬኖ ክሕዝ ኢሉ እውን ኣችላተረ ስለ ዝወሰኸሉ፣ መኪና ብዘይልባ ንላዕሊ ሓፍ ኢላ ን47 ሜትሮ ዝኣክል ኣንከራርያ ወሪዳ ንኹላህና ተፊኣትና። እቶም ኣርባዕተ፣ እቶም ሰለስተ ሽዑን ሽዑን ህይወቶም ክስእኑ ከለዉ፣ ኣነ እቲ ኣውቲስታን ግን ብኸቢድ ሓደጋ ወፂና። መቸም ኣነ እውን ልክዕ ሃለዋት ኣይነበረንን። ሃለዋት ስለ ዘይነበረኒ እውን ልክዕ ምስቶም ዝሞቱ ተሓዊሰ ሬሳ እዩ ተባሂለ ተላዒለ ምስኦም ጉዕዞ ናበይ ወስድና ንፈልጦ ነገር ስለ ዘይነበረ፣ ግን ከም ዝበልካዮ ኩሉ ግዜ እንድሕር ረቢ ኣለኻ ኢልካ ንእሽተይ ድምፂ ክገብር ምስ ሰምዑኒ እዮም ድሓር እዮም ዘዕልሉኒ። ሓፍሓፍ ኣቢሎም ንበይነይ ፈልዮም ካብኦም ማለት እዩ ንሕክምና ጊንዳዕ ወሲዶምኒ። ደድሕሪኡ ኣዝዩ ከቢድ ናይ ርእሲ ማህረምትን ናይ እዝኒ ምኽፋትን ናይ ገጸይ እውን ብዙሕ ተሃራሪሙ ነይሩ። የእዳወይ ገለ መለ ኩሉ ተሰላሊዑ ነይሩ። ብዝኾነ ዝኾነ ሰብ ኣይለልየን ነይሩ እቲ ሰዓትቲ። ተጣፊኦም ግን ኣብ ትሕቲ ረቢ ማለት እዩ እቶም ኣብኡ ዝነበሩ ዶካትር ክሳብ ፋዱስ ናይ ለይቲ ተጣፊኦም ላዕሊ ታሕትን ኢሎም ቁሩብ ተስፋ ምስ ረኸቡለይ ንሕክምና ሓሊበት ወሲዶምኒ ማለት እዩ። ኣብ ሰዓት እዚ ብዙሕ ሃለዋት ኣይነበረንን። እቲ ኣውቲስታ ምሳና ነበረ እውን ካልእ ደሓን እኳ እንተነበረ ስፓይናል ኮርድ ጋጢምዎ ምሳይ ወፂኡ ማለት እዩ። ብድሕሪኡ ድሕሪ እቲ ስፓይናል ኮርድ ምግጣሙ ንሱ እውን ድሕሪ ሓደ ወርሒ ከምቶም ዝሓለፉ ቤተሰብ ምስኦም ሓሊፉ ማለት እዩ እዋኒ። ኣነ ግን ኣዝዩ ከቢድ ማህረምቲ ናይ ርእሲ ገለ ኣጋጢሙኒ ስለ ዝነበረ በቲ ዝነበረኒ ማህረምቲ እውን ይሳቐ ስለ ዝነበርኩ ካብኦም ግን ኣነ ይሓይሽ ማለት እዩ። ድሕሪኡ ናይ ርእሲ ብዙሕ ጸገማት ኣጋጢሙኒ ማለት እዩ። ድሕሪኡ ናብ ሕክምና ቅድስቲ ማርያም ተኣላዪ ኮይነ ናብኡ ተሰጋጊረ ማለት እዩ። ስለዚ ካብቶም ሓሙሽተ ዝነበሩ ንስኻ ጥራይ ኢኻ ድሒንካ፣ ኩሎም ሓሊፎም እዮም ማለት እዩ። እንታይ ዓይነት መኪና እያ ነይራ ወዲ ራጆ? መኪና ኦፔል ካዲት እያ ነይራ። ኦፔል ካዲት እያ ነይራ። ንሳ ዋላ ሓንቲ ኣብቲ ኣቲናዮ ዝነበርና ጉድጓድ ክትወፅእ ስለ ዘይትኽእል ክልተ ሰለስተ ግዜ እውን መኪና ልኢኾም ከውፅዋ ፈቲኖም ነይሮም እዮም። ኣዝዩ ዓሚቕ ስለ ዝነበረን ከቢድ ማህረምቲ እውን ስለ ዘጋጠማ ክትወፅእ እውን ኣይከኣለትን። ሕጂ ኮይነ ከምዚ ኢለ ከዕልል ዘብቅዓኒ ጎይታ ይመስገኖ። ክሳብ ዝኾነ ናይ ምዝካር ተኽእሎይ ደኺሙ፣ ሕማቕ እየ ነይረ ክብል ይኽእል። ግን ኣብ ትሕቲ ጎይታ ከዓ ኣባላት ቅድስቲ ማርያም ሆስፒታል ንዓይ ብዝገበሩለይ ምሕብሓብን ምክንኻንን ምሕንቃቕን ምክትታልን ብፍላይ ናይ ኣቦኡ ይሃቦ ዶክተር ምሑር፣ ከምኡ እውን በዓል ዶክተር ፊልሞን፣ በዓል ዶክተር ወልደኣብ፣ ኩሎም ብሓፈሻ ፋርማሲስት ድዮም፣ ኣለይቲ ሕሙማት ድዮም፣ ኣባና ዝገብርዎ ሓልዮትን ኣኽብሮትን ኣዝየ እየ ደመስግኖም ማለት እዩ። ከም ዝበልካዮ ሓሙሽተ ኢኹም ነይርኩም ኣብታ መኪና። ቁሩብ ናህሪ እውን ነይሩ ማለት እዩ። ቁሩብ እንታይ ነይሩ ምኽንያት ናይቲ ናህሪ? ምኽንያት ናይቲ ናህሪ፣ ንመጀመርታ ግዜ እዩ ሽዑ ዝወርድ ነይሩ እቲ ኣውቲስታ ማለት እዩ። ነታ መኪና? እዋ። ሕጂ መጀመርታ ኣብ ገለ ኣጋጣምታት፣ ከምኣ ከምታ ዘጋጠመትና ናይ ሓደጋ ጠዋውያ ተጠዊ ስለ ዝነበረ ሓጨጨጭ ድብል ድምፂ ሂባቶ ነይራ እያ። ብድሕሪኡ ንሱ ብዛዕባኣ እንዳሓሰበ ከሎ ሓንቲ ንእሽተይ ዝኾነት ቀዳድ መገዲ ነይራ። ኣብኣ ክበጽሕ ከሎ ሕጂ ፍሬኖ ክሕዝ እንደገና ኣችላተረ ምስ ሃባ ወላ ሓንቲ ክቋጻጸር ኣይከኣለን። መኪና ኣብኡ ከላ ንላዕሊ ሓፍ ኢላ ብምሉእ እቲ ኣብኣ ዝነበረ ሰብ እውን ብድሕሪት ስለ ዝነበርኩ ናባይ ዘጢጡ መጺኡ። ክሳብ ሽዑ ይርድኣኒ ላዕሊ በጺሓ መኪና። ብድሕሪኡ ብርቱዕ ድምጺ ክንሰምዕን ኣብኡ ከለና ሾክ ክንኣቱ ኩላህናን ክንከራሮ ንፈልጥ ዋላ እቲ ዘጋጠመና ከቢድ ነገራት ክንሪኦ ኮይና ኣይንኽእልን ኢና። ምኽንያቱ፣ ደሓር ግን፣ ኣብ ደሓን ኩነታት ምስ ኮንኩ ገለ ወሲዶም ቤተሰብ እቲ ዘጋጠመና ቦታ ምስ ኣርኣዩኒ እንድዒ ካብዚ ወፅየ ኢለስ ንህይወተይ እውን እንድዒ ብጣዕሚ ኣነስ ጎይታ እንድዒ ዝበልዖ እንጀራ ኣለኒ እየ ድብል ማለት እዩ። ከምዚ ንብሎ ዘሎና ኣብ ዘይመዓልቱ ሰብ ኣይመውትን እዩ ዝበሃል እዩ። ቀሊል ነገር ኣይኮነን ወዲ ራጁ። ኣርባዕቲኦም ኣባላት ስድራ ምሳኻ ዝነበሩ፣ ቅርራብ ዝነበረኩም፣ ትእሳር ዝነበረኩም እዮም። እዚኦም ኩሎም የለውን፣ በቲ ሓደጋ ሞይቶም፣ ንስኻ ግን ብህይወት ሰሪርካ ኣለኻ። ክሳብ ክንደይ ኣብ ኣእምሮኻ ይመላለስ እዚ ፍጻሜ እዚ? ኦኬ፣ እዚ ዘይርሳዕ እዩ። ምኽንያቱ ካብ ዝገርመኩም ካብቲ ሽዕኡ ግዜ፣ ናይ ርእሲ ጸገም ምስ ኣጋጠመኒ ስቲል እውን፣ ብጣዕሚ በቲ ንዓይ ጽቡቕ ነገራት ዝተሓባበሩንን በቲ ሞራል ዝህቡንን ኣብ ከምዚ ምብጽሐይ ኣልሓምዱሊላህ ረቢል ዓለሚን እብሎ ንጎይታ። ስድራ እንታይ ኢሎም ሽዑ? እስኪ እቲ ዝነበረ ስምዒት ኣዕልለና። ስድራ ካብ ዝገርመካ ሽዑ የዕልሉኒ ማለት እዩ። ኣቦይሲ ኣብ ጎነይ መጺኡ ኮፍ ኢሉ እዩ። ኣብቲ ቦታ ፍጻሜ ሓደጋ ምስ ኣጋጠመ፣ ከምዚ ኣጋጢሙ ኣሎ ምስ በልዎም፣ በዓል መን ደኣ ኮይኖም እዮም ኢሉ መጺኡስ፣ ኣቦይ ኣብ ጎነይ መጺኡ፣ ዋእ፣ ኣንታ እዚ ወዲ መን እዩ? ኣንታ እዚ ወዲ መን እዩ? ሕጂ እቶም ካልኦት ኣነ ምዃነይ ፈሊጦም ስለ ዝነበሩ፣ ኣቦይ ኣነ ምዃነይ ተፈሊጡ ከይስንብድ ኢሎም ብዙሕ ክኣልይዎ እኳ እንተፈተኑ፣ ኩሉ ግዜ ግን እቲ ስጋ ተኣሽሙ ስለ ዘይገብረካ፣ ጠቕላላ ካብኦምሲ ክገድፈንስ ኣይከኣለን ንዓይ። ዋእ፣ ወዲ መን እዩ? ንስድርኡ እባ ክንነግረሉ፣ ከይፈለጥና ከመይ ጌርና ክንፍለ ካብኡ? እዋ፣ መቸም ኣነ ምዃነይ ከይፈለጠ፣ ንዑናይ ደሓን ንኸይድ ኣለና፣ ንብገስ ኣለና ኢሎም እቶም ወራድ መርዓ ወሪዶም ነበሩ። ኣነ ምዃነይ ከይፈለጠ ሒዞሞ ከይዶም። እምበር ነዊሕ ምሳይሲ ኮፍ ኢሉ ነይሩ እዩ ኣብ ጎነይ። እዚ ሕጂ የዕልሉኒ እዮም ደሓር ማለት እዩ። ክሳብ ከምዚ እዩ ነይሩ። ኣይልለይን እየ እውን ነይረ ዮናስ ሓወይ፣ ኣብቲ ዘጋጠመ ሓደጋ ማለት እዩ። ሕጂ ፍሉይነት ኣለዎ። ንሓጎስ ንመርዓ ተባሂሉ እዩ እዚ ቅስፈታት እዚ ኣጋጢሙ ዘሎ። ብዝኾነ ንዓኣቶም መንግስተ ሰማይ የዋርሶም፣ ንዓኻ ኸኣ እንቋዕ እግዚኣብሄር ኣውጻእካ። ብድሕሪኡ ኣብ ሆስፒታል ቅድስቲ ማርያም ከለኻ ዘቕረብካያ ነይራ። ብዛዕባ እዚ እስከ ኣዕልለና። እንታይ ኢኻ ኣቕሪብካ ኣብቲ እዋን እቲ? ኣብቲ እዋን እቲ ዘቕረብክዎ ልክዕ ከምዚ እዩ ነይሩ። ከምዚ ነይሩ ክብለካ ከለኹ እውን ብፍሉይ መደብ ኣዘዝቲ ሰራዊት ዘለዎ፣ ሚኒስትርታት ዘለዎ፣ ዓበይቲ ሓለፍቲ፣ ዓበይቲ ሚኒስትሪ ጥዕና ዘለዎ፣ ብሓላፊ ቅድስቲ ማርያም ዶክተር ፊልሞን ዝተዳለወ እዩ ነይሩ። እዚ መደብ እዚ ከዓኒ ልክዕ ከምዚ ኣብ ትሕቴና ተኣልዮም፣ ኣብ ትሕቲ እግዚኣብሔር ኮይና ጽቡቕ ነገር ተኣሽሙ ጌርና፣ ኣብ ትሕቲ ረቢ ኮይና ከምዚ ዝገበርናዮም ሰባት ስለ ዘለዉና ከምዚ ጌርና ክነቕርብ ኢና ኢሎም እዮም እቲ ዕድመ ገይሮሞ ነይሮም። ብልክዕ ከዓኒ በዓል ዶክተር ፊልሞን ናይ ብሓቂ ኣባና ዝዋስእዎ፣ ኣባና ዝገብርዎ፣ ኣባና እንድዒ ዘርእይዎ ነገራት ናይ ብሓቂ ክብሪ ይሰማዓዮም እየ ክብል ዝፈቱ። ምኽንያቱ ሓካይምና ጥራይ ዘይኮኑ፣ ዶካትርና ጥራይ ዘይኮኑስ እንኮላይ የዕሩኽትና እዮም። ኩሎም እቶም ኣብ ቅድስቲ ማርያም ዘለዉ ሓካይም ማለት እዩ። ክንመጽእ ከለና ከም ኣዕሩኽትና ይቕበሉና፣ ከም ሓካይምና የኽብሩና፣ ኩነታት ጥዕናና ይሓቱና፣ እቲ ዝህቡና መድሃኒት እውን ከመይ ይሰርሕ ኣሎ፣ ከመይ ይገብር ኣሎ፣ እንታይ ይስምዓካ ኣሎ፣ እንታይ ይገብረካ ኣሎ እዮም ክሓቱና ከለዉ፣ ካብዚ ንላዕሊ የለን። ስለዚ በቲ እሶም ዘቕረቡልና መደብ ከዓኒ ልክዕ ኣብኡ ወፂና ከዓ ዘጋጠመና ነገራት ከምዚ ሕጂ ንዛረቦ ዘለና ብፍልይ ዝበለ ፅሑፍ ኣቕሪበ ነይረ ክብለካ እፈቱ ማለት እዩ። እዚ ክትዕለና ዝጸናሕካስ ኣቕሪብካ ማለት እዩ። ኣየናይ? እዚ ክትዕለና ዝጸናሕካ ኢኻ ኣቕሪብካ ብኡ ማለት ድዩ? እንታይ ኢኻ ኣቕሪብካ? እቲ ትሕዝቶ እንታይ እዩ? እቲ ትሕዝቶ ልክዕ ከምዚ ኮይኑ ብጽሑፍ መልክዕ እዩ ነይሩ። ብጽሑፍ መልክዕ እዩ ነይሩ። እወኒ። ሕራይ ወዲ ራጁ፣ እስኪ ካብዚ ፍጻሜ እዚ እንታይ ትምህርቲ ክቕሰም ይግባእ ትብል? ኩሉ ግዜ መቸም እቲ ዝዓበየ ነገር ምጥንቃቕ እንድዩ። ኩሉ ግዜ ኣብቲ ጎይታ ዝሓሰቦ፣ ረቢ ዝሓሰቦ ከዓ ኣይተርፍን እዩ። እስኻ ትጥንቀቕ፣ ዘይተጠንቀቐ መጸካ። ስለዚ ኩሉ ግዜ እስኻ ክትጥንቀቕ ጥራሕ እዩ ዘለካ። ኣነ ከዓኒ ንረቢ ዘሕምዶ ከዓኒ ኣልሓምዱሊላህ ረቢል ዓለሚን። ኣነ ብምርኩስ እኸይድ ነይረ፣ ብዓረብያ እኸይድ ነይረ፣ ክልተ ምርኩስ ደርብየስ፣ ዓረብያ ገዲፈስ፣ ሕጂ ከምዚ ኢለ ኣቦ ሽዱሽተ ሸውዓተ ቆልዑት ኮይነ ከምዚ ኢለ ክኸይድ ከለኹ፣ እንድዒ ንጎይታሲ ኣልሓምዱሊላህ ረቢል ዓለሚን እንታይ ዲሃብካና ኣይብሎን እየ። ሕራይ እሞ ወዲ ራጁ፣ ኣዚና ነመስግነካ። ንኻልኦት እውን ትምህርቲ ክኸውን፣ መምሃሪ ክኸውን ኢልና ኢና ምሳኻ ዘዕላል እዚ ውጻእ መዓት ክብሉኻ ስለ ንሰምዕ፣ እንታይ እያ እዛ ውጻእ መዓት? ካብ ምንታይ እዩ ወጺኡ ኢና ንብል። ብዝኾነ ግን ከምዚ ክንዕልለሉ ዝጸናሕና፣ እንቋዕ እግዚኣብሄር ኣውጻእካ፣ ንዓቶም ካብ መንግስተ ሰማይ ዋርሶም። እስከ መወዳእታ ምናልባት ኣብቲ ኮመንት ዝጽሕፍዎ ቴሌፎኑ ክንዕልሎ ዝብሉ ዝፈልጡ ኸኣ ኣይሰኣኑን እዮም። ቁጽሪ ሞባይልካ ክትነግሮም። ሕራይ የቐንየለይ። ቁጽሪ ቴሌፎነይ 07 14 16 97 እዩ።